بريزيدنت الأولو بيت مخر السودان رئيس سراوي السودان الزخونة ليتان جنرال عبد الفتاح البرهان أبيرترا مبصح يكايد كم زلوتا قاليتو لومي نبرسة كتما يرترا أسمرا زاتو جنرال عبد الفتاح البرهان مستي أب معرفة نفرتز التقبلو بريزيدنت سياس بمرخب سفح للزبكة كايديو منستر زيانا يرترا يمان قبر مسكال بمنقد إيكس ويناك قدم تويتر زرقي حواب زلو حبريتا كلت يوم مرحتي بزعبا معبالتات سودان كومون نخلت يوم وقنات زقدسو زباون علم لخون قدايات كزراربي يميلو بوغن سودان زوص مغلص كم زنصرو عدت نايت ابو ومبر الاولو بيت مخر السودان زخونه جنرال عبد الفتاح البرهان ابز تفلالي عودتات امونغ ايرتران سودانن زهل حبراو متحغازن زدنفع مخان يملكت كلتيوم مرحتي بزعبا غسغاس نايتي امونغ كلتين هاغرات زلو كلت او زمدنا كزراربو مخانو ونت حبيرلو امونغ كلتي محوات حزبتات زلو عميق حونتا وركبات محيال اقداس مخانون صبصاب مع كان زينا السودان زخونه سنة يتقس ابت زوبات صتان مرغا ان مسفان حبراو موهاد ناي مرحتي كم زلون اتبوغن سودان زوص حبريتا غليصلو أو كنات حد السودان أقعد سراوي السودان زوسدت إيرترا متأتوا هاجرات وصاي نتقول داي حلال خو كم زلوا كتنقف مصنحي فلات إيرترا اتدمون أعناون كينات أمانجو السودانويان بزقبر لزب بدقف قرابة هاجرات كفت حالو بهالتيا تيا ميازيا كل التشحن عسران سلستن زتولعج السودان أمانجو جنرال عبد الفتاح البرهان مرحايل تقول تفدقفن محمد حمدان دغلو بزتفترة زي مسمع زتبقس مخاني فلات انت خونه بجنرال البرهان زمرح سراوي السودان نتوكينات نبر امان كبصحو حلافنات كم زلويو بوغن ايرترا نتوكينات زملكت ابزوت مغوت زغلاص افلما ناي زعمت اسياس غيروا بزنبرق على محتت اب سودان كسابلومي حد كوينات اينبرن يلنون ناي جنرالات ግጭት ወይ ውድድርውን አይኮነን በመባል እዞም ጀነራላት እዚኣቶም ይኹን ሰራዊት ከም ልኡላዊ ትካል ናይ ሱዳን እዋናዊ ሓላፍነት ወይ ድማ ተልእኾ ተዋሂቦ ዝኸይድ ዘሎ እምበር ኣብ ስልጣን ዘወዳድር ምኽንያት እውን የብሉን ክብል ብዛዕባ እቲ ድሕሪ ህዝባዊ ናዕበ ዝተመስረተ ብሰራዊት ዝምራሕ መሰጋገሪ መንግስቲ ተንቲኑ ነይሩ እዩ ኤርትራ ንጉዳይ ሱዳን ምርግጋእ ትሰርሕ ከም ዘላ እኳ ተገልጽ እንትኾነት ንሰራዊት ሱዳን ግን እንታይ ዓይነት ደገፍ ትህብ ከም ዘላ ንጹር ኣይኮነን جنرال محمد حمدان دغلو مالت مرح حيلتات قلطف دغف زخونه جنرال اب سنه 2025 نيرتران مرحيان بمتقاس مطنقاتا هيبو منبار يذكر حميتي اب زي تفلط بوتا خوينو زرغي حواب زنبره ناي فيديو ملختي حيلتات قلطف دغف زكايدو متقعتات اب سودان طراي كم زي درت بمغلاص اب غرابته هاجرات نزركبو معرفه نفرتون كم زي نحفن فكير نيريو أو حبرات إمارات عرب كوينم هاجر سجر زي حجاو مسجر دك أسبات زفتسمو زنبرو كلتا إثيوبياويان بحبرات إمارات عرب بتحت قيد دحر مئتهم نيثيوبيا كم استركبوا تاجليزو فدرالو بوليس إثيوبيا وتيواب زول حبريتا مسناي حبرات إمارات عرب بوليس بمتحبر بفلاي دما مسناي كتما دبي بوليس بمتحبر نتوم كلتا كاب دبي كوينم أم مسجر دك أسبات توافيرم زنبرو إثيوبياويان أب تحت قيد مئتهم نيثيوبيا إحلف كأب مهابن كم زت حبرو تاجليزو بوليس فدرال إثيوبيا وتيواب زول مغلص اتوم كلتا طرطرات داوود تفر لغسن دستا تغني أبغازن زبهالو كوينم أب زي حقاو مسجر دك أسبات بفلاي دما ناب دبي نوسدكم مينا أب زبل زي حقاو مسجر دك أسبات توافيرم كم صنحون 105 إثيوبياويان ناب دبي كم زوسدون كاب قداياتهم كأب حفشة 188 مليون بر كم زاكبون أب لعل بوزحات قداياتهم دما بدلات كم زفتسمون يقاليصو እዞም ኣብ ዱባይ ተቐሚጦም ነዚ ዘይ ሕጋዊ መስጋር ደቂ ሰባት ዘካይዱ ዝነበሩ ኢትዮጵያውያን ምስ ፖሊስ ዱባይ ምትሕባር ብምግባርዩ ብ18 ሓምለ ኣብ ትሕቲ ቀይዲ ዝኣተዎ ነዞም ክልተ ኣሰጋገርቲ ደቂ ሰባት ንምሓዝ ድማ እቲ ምርመራ ኣብ ዱባይ ኣብ ዝርከብ ኤምባሲ ኢትዮጵያ ከም ዝጀመረን ብድሕሪኡ ድማ ምስ ፖሊስ ዱባይ ሓበሬታ መለዋወጥ ከም ዝተገብረን ኣብቲ ምርመራ ከዓ እዞም ዘይ ሕጋውያን ኣሰጋገርቲ ደቂ ሰባት ንብዙሓት ኢትዮጵያውያን ብናይ ቱሪስት ቪዛ ናብ ዱባይ ኣምፂኦም ኣብ ጉድድ ዕዮ ከምኡ ድማ ኣብ ትሕቲ በደላት ይእትዉ ከም ዝነበሩ ብፍላይ ድማ ደቂ ኣንስትዮ ኣካላዊ በደላት ምስቃይን ጾታዊ ዓመፅን ይፍጽሙለን ምንባሮም ተገሊጹ እቲ ዝገብርዎ ዝነበሩ መስጋር ናይ ደቂ ሰባት ድማ ብዘይ ሕጋዊ ልቸንሳ ብዘይ ሕጋዊ መንገዲ ይፍጽምዎ ብምንባሮም ካብ ሓደ ሰብ ካብ 320,000 ክሳብ 600,000 ብር ይሓቱ ምንባሮምን ኣብ ኢትዮጵያ ኣብ ዝርከብ ናይ ባንክ ሕሳብ ብብር ከምኡ ድማ ኣብ ሕቡራት ኢማራት ዓረብ ብድርሃም ወይ ኣብ ስዑድ ዓረብ ብሪያል ይኽፈሎም ምንባሩ እውን ፖሊስ ሓቢሩሎ
ኣሜሪካ ኣብ ልዕሊ ኢራን ሓድሽ ማዕበላዊ መጥቃዕቲ ፈጺማ ኣብ ዘላትሉ ዘላ ግዜ ከምኡ ድማ ናይ ኢራን ሲቪላዊ መሰረተ ልምዓት ዕላማ ኮይኑ ይበሃል ኣብ ዘለወሉ እዋን እስላማዊ ሓለዋ ሰውራ ኢራን ኣብ ዑማን ንዝርከብ ናይ ሓይሊ ባሕሪ ምክትታል ራዳር ከምኡውን ኣብ ኩዌትን ባሕሪ ንዝርከቡ ዕላማታት ኣሜሪካ ከም ዝሃረመ ገሊጹ። ብተወሳኺ ኣብ ሶርያ ንዝርከብ ማእከል እዚ ፍሉይ ስርሒታት ኣሜሪካ እውን ከም ዝሃረመ ሓቢሩሎ። እቲ ሓለዋ ሰውራ ኢራን ኣብ ዘውፅኦ መግለጺ እቲ ኣብ ዑማን ዝተፈጸመ መጥቃዕቲ ንምክትታል ራዳር ሓይሊ ባሕርን ራዳር ቁፅር ሓይሊ ኣየርን ኣሜሪካ ከም ዝሃረመ ሓቢሩ። ብሓይሊ ዝፍጸም ሕነ ምፍዳይ ክቕጽል እዩ። መጻወቢ ሆርሙዝ ኣብ ትሕቲ ቁፅር ሓይሊ ባሕሪ ሓለዋ ሰውራ ኢራን ይቕጽል ኣለዎን ኢሉ። ኣብ ሶርያ ኣብ ልዕሊ ማእከል እዚ ፍሉይ ስርሒታት ኣሜሪካ ተፈጺሙ ዝተባሃለ መጥቃዕቲ ስርዓት ራዳር ሓያሎ ፍሉያት ስርሒታት ሄሊኮፕተራትን ንብዙሓት ሓይልታት ኣሜሪካን ዕላማ ከም ዝገበረ ይግለጽ። መሰረት እቲ ጸብጻብ እቲ ኣብ ዶብ ከባቢ ዮርዳኖስ ኣብ ዝርከብ ኣልታናፍ ዝተፈጸመ ሃንደበታዊ መጥቃዕቲ እቶም መጥቃዕትታት ቅድሚ 2 መዓልቲ ዝተፈጸመ ቅትለት ወተሃደራት ኢራን ሕነ ንምፍዳይ ዝዓለሙ እዮም። ሶርያ ይኹን ኣሜሪካ ብዛዕባ እቲ ዝተባሃለ መጥቃዕቲ ርእይቶ ኣይሃባን። ሰራዊት ዮርዳኖስ ግን ናብቲ ሃገር ዝተተኮሱ 3 ሚሳይላት ኢራን ዝኾነ ይኹን ጉድኣት ወይ ዕንወት ከየብጽሑ ከም ዝዓገቶም ገሊጹ። ሓለዋ ሰውራ ኢራን ኣሜሪካ ቅድሚ እቲ ሓድሽ መጥቃዕቲ ብዙሕ ወተሃደራዊ ዕላማታት ኢራን ከም ዝሃረመት ይገሊጹ። ኢራን ብወገና ብድልድላት መንገዲ ባቡርን ማዕረፎ ነፈርትን ሓዊሱ ብርክት ዝበሉ ሲቪላዊ መሰረተ ልምዓት ከም ዝተሃርሙ ገሊጻላ። ክልቲአን ሃገራት ተጻባብኦን እናወሰኻ ኣብ ዝኸደሉ ዘሎ እዋን እዩ ኢራን ነቲ ኣገዳሲ ዝኾነ መጻወቢ ሆርሙዝ ደጊማ ዓጽያቶ ዘላ። ሱዳን ኣብ ሓንቲ ካብ ወደባታ ዝኾነት ወደብ ሰዋክን ናይ ባህርያዊ ጋዝ መኸዘኒ ማእከል ንምስራሕ ምስ ቱርኪ ስምምዕ ከም ዝፈጸመት ተገሊጹ። እዚ ከም መቐጸልታ ናይቲ መንግስቲ ሱዳን ኣብ ቀይሕ ባሕሪ ኣብ ዝርከባ ወደባቱ ብፍላይ ድማ ፖርት ሱዳንን ሰዋክንን ዝገብሮ ዘሎ ወፍሪ ኮይኑ መሰረት ወፂ ዘሎ ሓበሬታ ድማ ናይ ሱዳን ናይ ወደባት በዓል ስልጣን ምስ ናይ ቱርኪ ኣርጋዝ ዝበሃል ትካል እዩ ኣብ ወደብ ሰዋክን ሓደ ናይ ባህርያዊ ጋዝ መደበር ንምህናጽ ስምምዕ ተገይሩ ዘሎ። እቲ ስምምዕ ኣብ ሰነድ ምርድዳእ ዝተፈረመ ኮይኑ ኣብ ማእከላይ ቤት ጽሕፈት ወደባት ሱዳን ኣብ ፖርት ሱዳን ድማ ተፈሪሙ። ሱዳን ነዚ መደበር ክትሃንጽ ደልያትሉ ዘላ ምኽንያት ካብ ወጻኢ ሃገራት እተምጽኦ ባህርያዊ ጋዝ እተቐምጠሉ ሰፊሕ ማእከል ክህልዋ ትደሊ ዘላ ብምዃና ኮይኑ ኣብ መጻኢ ድማ ኣብቲ ሃገር ሕጽረት ነዳዲ ኾነ ባህርያዊ ጋዝ ንኸየጋጥም ካብ ዘለዋ ዕላማ እዩ። ኣብ ዝዋን ሱዳን ብሰንኪ ከምዚ ዓይነት መኸዘኒ ማእከል ዘይብላ ከባቢ $200 ሚልዮን ክሳራታት የጋጥማ ምዃኑ እዚ መዚ ቱርካዊ ትካል ጌራቶ ዘላ ስምምዕ ድማ ኣብ ግብሪ ውዒሉ እቲ ናይ ባህርያዊ ጋዝ መደበር መዝህናጽ ሱዳን ካብቲ ብሰንኪ ምድንጓይ ዝመጽእ ዝነበረ ክሳራ ክድሕን እዩ ትጽቢት ዘለዋ። በዚ ከዓ እዚ ሱዳን ሓሲባቶ ዘላ መደበር ባህርያዊ ጋዝ ኣብ ቀይሕ ባሕሪ ይስርሑ ካብ ዘለዉ ዓበይቲ ፕሮጀክታት ክኸውን እዩ። እዚ ከምዚ ኢሉ እንከሎ ድማ ሕብረት ኤውሮጳ ምስ ጅቡቲ ኣብ ጉዳይ ፀጥታ ቀይሕ ባሕሪ ስምምዕ ገይሩ ምህላው ተገሊጹ። ሓላፊት ጉዳያት ወጻኢ ሕብረት ኤውሮጳ ካጃ ካላስ ድሕርቲ ናብ ኢትዮጵያ ዝገበረቶ ምብጻሕ ናብ ጅቡቲ ምብጻሕ ብምግባር ምስ መሪሕነት እቲ ሃገር ኣብ ጉዳይ ፀጥታ ቀይሕ ባሕሪ ስምምዕ ገይራ ምህላዋ ተገሊጹ። እቲ ስምምዕ ከዓ ነቶም ኣብ ቀይሕ ባሕሪ ምንቅስቓስ ዝገብሩ ፀረ ቀርሰንቲ ከምኡ ድማ ፀጥታ ቀይሕ ባሕሪ ንምሕላው ዝንቀሳቐሱ ናይ ሕብረት ኤውሮጳ ናይ ሓይሊ ባሕሪ ሓይልታት ዘጠቓለለ ምዃኑ እውን ተሓቢሩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።